كمي تمسيو زينا كسمعكم واشنطن دي سي كبابيان زنبرو تغارون كالوت ኢትዮጵያውያንን ሬዲዮ ድምፂ ኣሜሪካ ኣገልግሎት ኣምሓርኛን ትግርኛን ነቲ ኣብ ትግራይ ንዝሓለፉ ኣስታት 200 መዓልታት ዝተኻየደ ዝበልዎ ህልቂት ጸግዒ ዝሓዘ ኣጸባጽባን ኣንኢሶም ብምርኣይን ሸፈነ ገይሮምሉ ክብሉ ኣብ ቅድሚ ህንጻር ሬዲዮ ድምፂ ኣሜሪካ ኣቃሊሖም በትረ ስልጣን ተኸታቲልዎ ኣሎ بركة تبالو أبت نايتقام وصل في زتقافلو كان استفرالي خبابتات الزمسو أب كرمي بيت صحفة VOA لومي يوم سلاماوي سلفي أكايدهم تفرالي جحوطات حزم نيروم أب زحلفو أستاد كلتم إتي معالتات أب تقراي تفتسي مزولو جملاوي الكت براديو دمز أمريكا زأكل شفان أي رخبن ويك أشش إلهم وزبرو كاوغوليهم بزرأيو جرحوطات يوم نكندي السنة إتي سلامة وسلفي رخيبنا أزرار من يالونا راي من شمكان كابيكم زمزهان دوت قلصلي لا ملوسفا بحال أو خوابي واشنطن دي سي نوارئية أو زي خونتات عدي بصقام خونتات خوينا زي انترفيو زي لقبر لخو نا VOA لبزح عمتات كوا تعزبتنا تعرفنا له هزي بفلاي قلت إيل خونا هزي تقرأي اللي يتلالو مشففان لقبرو له جزء سلالو خونا زي حرق أنا لكن قلت قدمي VOA مسينا لنا لما عند مستزم الكتم حلفت VOA تراحيكم دو ظهركم ولبا طلبنا له دو انتهى علامه actually دبدابي وندالينا هنا ايميلون غيرنا لمننا هنا ريبريزنتاتيف مسيو خزارونا إلنا تسفى نقبر شو مكمنكم مسفنا ينوبال يعني لهم እሺ يغنينا بتر ኣብ ዘረባና እቶም ተቃወምቲ ሎም ዘቕረብዎም ሕፅንታን ለበዋን ካብ VOA ዝተወሃበ መልሲ ተኸታቲልና ክነቕርበልኩም ኢና ኣብ ከተማ መቐለ ሬፈራል ሆስፒታል አይደር 22 ተሓከምቲ ብሰንኪ ስእነት ኦክሲጅን ኣብ ዝሓለፈ 3 ሰሙናት ህይወቶም ሓሊፉ እቲ ሆስፒታል ከም ዝገለጾ ብምኽንያት ሕፅረት ኦክሲጅን ስራሕቲ እቲ ሆስፒታል ተኣጓጉሉ ኣሎ ሜዲካል ዳይሬክተር ሬፈራል ሆስፒታል አይደር ዶክተር ክብሮም ገብረስላሴ ንድምፂ ኣሜሪካ ኣብ ዝሃብዎ ቃል እቲ ዘሎ ክፍተት ኣብ ዝቕፅሉ ውሑዳት መዓልታት ንምስትኽኻል ይስራሕ ኣሎ ኢሎም ኣለው ድሕሪ ዜና ክንውስኸሉ ኢና وهاب قال منستر وصاي قبسي قدماي منستر إثيوبيا أبي أحمد أبزقص العامت 200 ناقشتون مأخلوتون ديغاتات كهانس مخانو أملكتلو زبل تقاوم سمعو إذا سمع زلو بزعبا مملع عبي قدب هداسي قنا فتح بزي ترغبو الأواني يبل سبساب إدوارد إيرانيان كاب كايرو بخال وغن قدماي منستر أبي أحمد ኢትዮጵያ ንግብጽ ዝጎድእ ዝኾነ ዓይነት ምግዳብ ኣባይ ከምዘይ ትገብር ደጋጊሙ ክገልጽ ተሰሚዑ እዩ ወሃብ ቃል ሚኒስትር ወጻኢ ኢትዮጵያ ትማሊ ኣብ ዝሃቦ ሰሙናዊ ጋዜጣዊ መግለጺ ድማ ኢትዮጵያ ንዓለም ለኸ ሕግታት ክሳብ ዘኽበረት ብፍላይ ንሕግታት ኣጠቓቕማ ዶብ ተሳገርቲ ሩባታት ክሳብ ዘኽበረት ንዝኾነ ይኹን ጸጋታት ናይ ምጥቃም መሰና ዝተሓለወ እዩ ምባሉ ተሓቢሩ ኣሎ ተወልደ ገብርኤል ዝርዝር እኳ ኣቕርቦ እዩ ميديا قبسي كاب وهاب قال منستر وصاي أحمد حافظ قطع زملؤ ملأختي أحلفنا اللوام قدماي منستر أبي أحمد أبتي محلفي مايات نعيشتن مأكلتن ديغاتات كهانسية إلو نزبل زنكف ملأختاتيوم زدما نا إثيوبيا نا حماق دليات ملكتي بمبال إثيوبيا قدآت قدمي مورادا بزعبا مدبات مس قربا بتازخونا حقرات متحوار كهلوا اللو إلولوم زحلف سومون جوبوتي زبصحه بريزيدنت قبسي السيسي بزعبا مملع عبي هداسه حجون ندبلوماسياوي فتح نملزاب تسفاهم زقبر تزاريب اللوم واستعرضت كذلك المستجدات الخاصة السيسي بزعباتي نتيزوبا ملو استنكف صلوا كنتات ديغا هداسه كومودما بزعبا مملئن اب سراح موعالن تديغا بزكا المتن اب قلطفه اوان اب حدا رتعاون ميزاناون سممع كبصح كم زدلي حبير اللوم كم أون نربحها كالوت زي حقوف نحد وجن ربحها تراي قبل عليه كالوت زعن كم زي قبلي جلس قبصاوي بوليتيكينيا سيد صادق نبيو ياب زهابور إيتو بزعبا كاب حملة جميلو زقبر كالاي مملأ ديغا هداسة نهزبي قبصي أقوت علو يبل Public opinion is very angry and is pushing the government. هزباوي رئيتو أزي قطع زلو نمانقستون نتي منقست إثيوبيان ميديان أنصار هزبن منقستن قبصي زسمعوه تختاقوي زرباتات
ምላሽ ክህብ ይደፍእ ኣሎ ይብል ዝተንታኒ ሕብረት ኤውሮጳን ዩናይትድ ስቴትስን ከምኡውን ሕብረት ኣፍሪቃ ነቲ ቅልውላው ዲፕሎማስያዊ ፍታሕ ክደል ኢሉ ይግባእ እውን ይብል። ኣብዚ ኣብ ዋሽንግተን ፕሮፌሰር መጽናዕቲ ሃገራዊ ምክልኻል ዝኾነ ፓውል ሱሊቫን ብወገኑ ኢትዮጵያ ንዓብ ህዳሴ ምህናፃን ተወሳኺ ካሃንጽ ምባላን ተወሳኺ ምልዓዓል ዝፈጥር ዘሎ ኢሉሎም። ብኻልእ ወገን ብዛዕባ እቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኢልዎ ዝበሃል ምግዳብ ተወሳኺ ዲጋታት ካብ መንግስቲ ምላሽ ክንረክብ ንፍትን ኣለና። ቅድሚ ሎሚ ግን ቀዳማይ ሚኒስትር ኣብይ ብተደጋጋሚ ንሕና ኣባይ ኣይገደብናን፣ ኣባይ ኩሉ ሻዕ ምስ ፈሰሰ እዩ ንግድብ ህዳሴ ክንሃንጽ ከለና ንሕና ነቲ ካብ ዝናብ ዝውስኽ ሒደት ዝናብ ኢና ንጥቀም ዘለና ክብል ምግላጹ ይዝከር እዩ። ወሃቢ ቃል ሚኒስትሪ ወፃኢ ኢትዮጵያ ዲና ሙፍቲ ትማሊ ኣብ ዝሃቦ ሰሙናዊ ጋዜጣዊ መግለጺ ድማ ኢትዮጵያ ንዓለም ለኸ ሕግታት ክሳብ ዘኽበረት ብፍላይ ንሕግታት ኣጠቓቕማ ዶብ ተሳገርቲ ኣፍላጋት ክሳብ ዘኽበረት ንዝኾነ ይኹን ጸጋታት ናይ ምጥቃም መሰላ ዝተሓለወ እዩ ምባሉ ፋና ብሮድካስቲንግ ኮርፖሬሽን ጸብጺብሎ። ነመስግን ተወለ ካብ ክልል ቤንሻንጉል ጉሙዝ ዞባ ካማሻ ወረዳ ሴዳል ብሰንኪ ጸገም ጸጥታ ተመዛቢሎም ኣብቲ ክልልን ምዕራብ ወለጋን ዝርከቡ ገለ ተመዛበልቲ እኹል ሰብኣዊ ሓገዝ ኣይንረክብን ዘለና ክብሉ ንቪኦኤ ገሊጾም። ናይ ቤንሻንጉል ጉሙዝ ኮሚሽን ኮሚሽነር ናይ ሓደጋ ስግኣት ስራሕ ኣመራርሓ ኣቶ ታረቀኝ ታሲሳ ነቶም ተመዛበልቲ ኣብ ውሽጢ መዕቆቢ እናሓገዝናዮም ኢና፣ እቲ ቅሬታ ግቡእ ኣይኮነን ኢሎም ንኩነታት ጸጥታ ወረዳ ሴዳል በመምሕያሽ ናብቲ ዝመጽሉ ንምምላስ እናሰራሕና ኢና እውን ኢሎም ኣለዉ ብምውሳኽ። ብኻልእ ወገን ድማ ናይ ኦሮምያ ክልል ስግኣት ሓደጋ ስራሕ ኣመራርሓ ኮሚሽን ኮሚሽነር ኣባድር ኣብዳ ኣብ ምዕራብ ወለጋ ዘለዉ ተመዛበልቲ ድጋፍ ዝረኽብሉ ምስ ናይቲ ዞባ መሪሕነት ተዘራቢብና ኣለና ኢሎም ኣለዉ ይብል ጸብጻብ ናኮር መልካ። ብመሰረት ገምጋም ድሕረ ኮቪድ-19 ሸቕሊ ኣልቦነት ዓለም ኣብ 2022 ኣቆጻጽራ ፈረንጂ 205 ሚልዮን ከም ዝበጽሕ ተፈሊጡ። ቅድሚ እቲ ቅልውላው ኣብ 2019 ኣቆጻጽራ ፈረንጂ 187 ሚልዮን ስራሕ ዝሰኣኑ ሰባት ነይሮም። ዓለም ለኸ ናይ ሰራሕተኛ ውድብ ILO ኣንፈት 2021 ኣቆጻጽራ ፈረንጂ ወፍሪ ስራሕን ማሕበራዊ ራእይን ሓድሽ ሕታም ኣውፅኡ ኣሎ። ኣሰናዳእቲ ናይቲ ጸብጻብ ለበዳ ኮቪድ-19 ናይ ጥዕና ቅልውላው ጥራሕ ከይኮነስ ኣብ ቁጠባ ዓለም እውን ነዊሕ ዝጸንሕ ሳዕቤን ኣለዎ ይብሉ። ማሕበራውን ቁጠባውን ጽልዋ ናይቲ ለበዳ ገና ምዃኑን ሳብ 2023 ኣቆጻጽራ ፈረንጂ ይዘልቕን እዩ ይብሉ ዋና ዳይሬክተር ILO ጋይ ራይደር። ምስ ሃፍታም ሃገራት እንትነጻጸር ትሑት ቁጠባ ኣብ ዘለዎን ሃገራት ዘሎ ኩነታት ሸቕሊ ዝኸፍአ ክኸውን ትጽቢት ይግበር ይብሉ። ሃፍታም ሃገራት ዝሓሸ ተበጻሕነት ክታበትን ጽኑዕ ቁጠባን ስለ ዘለወን ካብቲ ቅልውላው ብቁልጡፍ ክሓውያ ትጽቢት ይግበረለን ኢሎም። ኣማእቲ ዚምባብያውያን ብሰንኪ ሕጽረት ክታበት ኮቪድ-19 ሎማዓንቲ ረቡዕ ናይ ተቃውሞ ድምፆም ኣስሚዖም። እዚ ዝኸውን ዘሎ እቲ ሃገር ተወሳኺ ክታበት ካብ ቻይና ኣብ ትጽበየሉ ዘላ እዋን እዩ። ፕሬዚዳንት ጆ ባይደን ትማሊ ሰሉስ ናብ ክፍለ ግዝኣት ኦክላሃማ ኣምሪሖም ኣብ ዝኽረ ሰማዕታት ቱልሳ ተረኺቦም። ነቲ ኣብ 1921 ኣቆጻጽራ ፈረንጂ ዕስለ ጸዓዱ ኣብ ልዕሊ ማሕበረሰብ ጸለምቲ ዘብጽሕዎ ጨፍጫፍን ከባቢ 300 ዝሞቱሉን ብኣሽሓት ዝቝጸሩ ድማ ብዘይ መጽለሊ ዝተረፉሉን ዕለት ንምዝካር ዝተረኽቡ ፈላማይ ፕሬዚዳንት ዩናይትድ ስቴትስ ኮይኖም ኣለዉ። ብኣቆጻጽራ ኣውሮጳውያን ኣብ 1921 ግሪንውድ ኣብ ቱሉሳ ኦክላሃማ ዝማዕበለ ኣፍሪካ ኣሜሪካውያን ዝነብሩሉ ከባብን ብላክ ዎል ስትሪት ተባሂሉ ዝጽዋዕ መንደር ዝሓወሰን ነይሩ። ጸዓዱ ክፍሊ ፖሊስ ዘተሓባበርዎም ዕስለ ጸዓዱ ንግሪንውድ ኣቃጺሎም ብኣማይት ዝቝጸሩ ክሞቱ ከለዉ ብኣሽሓት ዝቝጸሩ ድማ ቤት ኣልቦ ገይሮምዎም። ኣብ ታሪኽ እዚ ሃገር ዝተፈጸመ ጸሊም ምዕራፍ ንዓመታት ተቐቢሩ ጸኒሑ ይብል ነባራይ ቱሉሳ ዲሜጥሮስ ዊልያም። ትማሊ ሰሉስ ፕሬዚዳንት ጆ ባይደን ኣብ ግሪንውድ ዝርከብ ባህላዊ ማእኸል ቱሉሳ ተረኺቦም ነቲ ዓመታዊ ዝኽረ እቲ መሕዘናይ ፍጻመ ዝተዓዘቡ ቀዳማይ ፕሬዚዳንት ዩናይትድ ስቴትስ ኮይኖም እዮም። ጆ ባይደን ነቲ ኩነታት ዓመፅ ዘይኮነስ ጨፍጫፊ ተፈጺሙ ኢሎም እዮም። ኣብቲ እዋን ፕሬዚዳንት ባይደን ልዕሊ 100 ዝዕድሚኦም ካብቲ ጨፍጫፍ ዝተረፉ 3 ኣረጋውያን ረኺቦም። You are the 3 known remaining survivors of a story seen. ንስኻትኩም ሰለስቲኹም ካብቲ ክጠፍእ ዝተገብረ ጽልምልም መስትዋት ታሪኽ ዝተረፍኩም ኢኹም። ከምኡ ኮይኑ ግን ኣይክቐጽልን። ሕዚ ታሪክኩም ደሚቑ ብሰፊሑ ክዝንተው እዩ እዮም ዝበሉ። ብሜላ ዝፍጸሙ ዓሌታዊ ጥቕዓታትን ህይወት ጸለምትን ከገድስ ይግባእ ወይ ድማ ብላክ ላይቭስ ማተር ዝግበሩ ሃገራዊ ዘተታት ኣብ ዝሓየልሉ እዋን ጨፍጫፍ ቱሉሳ ግና ንዓሰርተታት ዓመታት ተዓቢጡ ክጸንሕ ተገይሩ እዩ ይብል መስራቲ ትካል ፖለቲካዊ ዴሞክራሲ ቀለም ስቲቭ ፊሊፕ። ነመስግን ሳራ። ኣብ መወዳእታ ዜና ዓረፍቲ
ኣምባሳደር ኣርኣያ ደስታ ብዝሓደሮም ሕማም ኣብ መበል 75 ዓመቶም ከም ዝዓረፉ ናይ ኤርትራ ሚኒስትር ሓበሬታ ኣቶ የማነ ገብረ መስቀል ኣብ ዝዘርግሕዎ ናይ ትዊተር መልእኽቲ ፍሊጦም ኣምባሳደር ኣርኣያ ደስታ ኣብ ህዝባዊ ግንባር ብ1981 ብምጽንባር ንዝሓለፉ 40 ዓመታት ንህዝቦምን ሃገሮምን ብዝለዓለ ወፍይነት ኣገልግሎም ይብል መልእኽቲ ኣቶ የማነ ኣምባሳደር ኣርኣያ ደስታ ኣምባሳደር ስዊድን ቻይና ሕብረት ኣፍሪካን ሕቡራት መንግስታትን ብምዃን ምግልጋሎም መልእኽቲ ኣቶ የማነ ይገልጽ ስነ ስርዓት ቀብሪ ኣስመራ ኣብ ዝርከብ መቃብር ሓርበኛታት ዝቕጽል ሰንበት ከም ዝፍጸም እውን ኣቶ የማነ ገሊጾም ኣለዉ ዜና ኣብዚ ይፍጸም